ጀጋኑካ ንዮ በሎ፣ ባህለተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ዝዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ንሪኦ ኣርእስቲ ኣዝዩ ብርቱዕ ኣርእስቲ፣ የግዳስ ነፍሲ ወከፍ ሰብ ክፈልጦ ዘለዎ እዩ። እዚ ኩነታት እዚ ቅድሚ ሕጂ ኣብ ብዙሓት ሃገራት ዘጋጠመ፣ ካብቶም ዓበይቲ መራሕቲ ናይ ኣፍሪቃ፣ ካብ መራሕቲ ናይ ሃገራት ካብ ኣፎም ክንሰምዖ ኢና። ንሱ ድማ ተራ ናይ ኔቶ ወይ ከዓ ኔቶ ኣብ ኣፍሪቃ ዝተፃወቶ ህያው ኤግዛምፕል ድማ ኣብ ሊብያ ዝተፃወቶ፣ ኣብዚ እዋን እዚ ኣብ በዓል ሱዳን ድዩ ኣብ ካልኦት ሃገራት እንታይ ይፃወት ኣሎ፣ ብኡ መንፅር ክንስእሎ ንኽእል ንኸውን። ምክንያቱ ኣብዚኣ ሕጂ መጀመርያ ፕሬዚደንት ናይ ዩጋንዳ ዩዌሪ ሙሰቪኒ ዘጋጠሞ ታሪክ ንሱ ጥራይ ዘይኮነ፣ ሽዱሽተ መራሕቲ ናይ ኣፍሪካ ኣብቲ እዋን ናይ ሊብያ ዝነበረ ኩነታት ዘጋጠሞ ዛንታ፣ እዚ ሪል ታሪክ እዩ። ስለዚ ስምዕዎ፣ ብኣፉ ከውፅኦ ከሎ እንታይ ከም ዘጋጠሞ ክነግረኩም። African presidents on an African mission over African soil were ordered by NATO to go back. Six excellencies, African excellencies, were ordered, "Go back." እንታይ ይብለኩም ኣሎ? ሽዱሽተ ፕሬዚደንታት ናይ ኣፍሪካ፣ ሽዱሽተ ፕሬዚደንታት ናይ ኣፍሪካ ነቲ ሊብያ ገዳፊ ቅድሚ ምማቱ ክሽምግሉ ኢሎም ብኣፍሪካዊ ሕብረት ተወኪሎም ናብ ገዳፊ ክኸዱ ከለዉ፣ ናብ ሊብያ ክኸዱ ነቲ ኩነታት ንክሽምግሉ፣ ኔቶ ካብታ ዘለኹማ ከይትብገሱ ኪዱ ተመለሱ ኢሎም። ኣብ ውሽጢ ኣፍሪካ ኢና ንዛረብ ዘለና። ድሓን እንታይ ኣጋጢሙ ስምዕዎ። ምናልባት ብዛዕባ ሊብያ ዘይትፈልጥዎ ክህሉ ስለ ዝኽእል ንእሽተይ እዚኣ ራዩ። ሊብያ ትማልን ሎሚ እንታይ ከም ትመስል ንዘይትፈልጥዎ ንክርዳእኩም፣ ሓንቲ ከመይ ዝበለት ኣብነት ናይ ምዕባለን ስልጣነን ዝነበረት ሃገር ሎሚ ተሓማሺሻ ንክትሪኣን ንክትሰምዓን ተሰክፍን ተፀልልን ሃገር ኮይና ማለት እዩ። ሰብ ድሓን ናብዚ ተመሊስና ክንሪኦ ኢና። ምክንያቱ እዚ ናይ ሎሚ ወለዶ ካብ ታሪክ ክምሃር ዘይክእል ወለዶ እናኾንና ንመፅእ ስለ ዘለና እየ ዝገብሮ ዘለኹ። ንስማዓዮ ሕጂ። ካብ መራሕቲ ንላዕሊ፣ ካብ ፕሬዚደንታት ናይ ሃገራት ንላዕሊ መን እዩ ክመኽረኩም ትደልዩ ዘለኹም? I don't understand. Please like ግበሩ፣ ሰፖርት ግበሩ ድማ ንስማዓዮ። When we survived, we were able to regain our freedom. But regaining our freedom, it was not by accident. It was because of certain factors. Factor number one was the continued resistance of our people. Initially, the resistance was organized by our chiefs, our traditional chiefs. ኣፍሪካ ናጽነታ ክትረክብ ከላ ትኳቦ ናይ ካልኦት ኣይኮነን ነይሩ። ሃገራት ኣፍሪካ ናጽነተን ንክረኽባ ብጻዕሪ ናይ ህዝበን እዩ። ዝተፈላለዩ ነጥብታት ወይ ከ ዝተፈላለዩ ክስተታት ስለ ዝነበሩ እዩ ኣጋጢሙ። እቲ ቀዳማይ ፋክተር ወይ ከ እቲ ቀዳማይ ነጥቢ ኣፍሪቃውያን ሃገራት ናጽነተን ንክረኽባ ቃልሲ ናይ ህዝብና እዩ ነይሩ። ህዝብና ብዘይጥርኑፍ መንገዲ ግን ብዝተፈላለየ መንገዲ መራሕቲ ናይቲ ዓዲ እናተገብረ ይቃለስ ነይሩ እዩ ይብል ኣሎ። ደሓን ምስ ገዳፊ ዘራኽቦም ታሪክ፣ ገዳፊ ከመይ ዓይነት ሰብ ነይሩ ጽን ኢልና ክንሰምዖ ኢና። But they failed. Here in South Africa, you know, Shaka and all those groups, Tetshwayo and all those, they tried, but they failed. Eventually, the national እቲ ኩነታት ጽንሕ ኢልና መራሒ ናይ ኤርትራ ፕሬዚደንት ኢሳያስ ኣፈወርቂ እውን ብትኽክል ነዚ ቃል እዚ ዝምልከት መደረ ኣብ ዘስምዖ ኮኔክት ክንገብሮ ኢና። came on the scene, organized political parties, and continued the resistance in a modern context. So that was one factor, the continued resistance of the African people. The second factor was the conflict among the Europeans. We were lucky. The Europeans started fighting among themselves because of their greed. Germany, which was a new powerful country, started quarreling with the other old imperialists, said, "You took too much food." So, እቲ ቀዳማይ ነጥቢ ናጽነት ኣፍሪቃ ንክትረክብ ዝሓገዘ ቃልሲ ናይ ህዝቢ ኣፍሪቃ እዩ ነይሩ። እቲ ካልኣይ ነጥቢ፣ እቲ ካልኣይ ፋክተር ኣገዳሲ ነጥቢ ተራ ዝተፃወቶ ነገር ተነይሩ ኸዓ ባእስን ውድድርን ኣብ መንጎ እቶም ኤውሮጳውያን ሃገራት እዩ። እሱ ድማ ሓደ ኣብነት ጀርመን። ጀርመን ኣብ ኣፍሪቃ ብዙሕ ግዝኣታት ኣይነበራን። ኣብቲ መጀመርያ ኣብ 1900 ዝነበረ ክሳብ 34 ግን ጀርመን ኣዝያ ሓያል እናኾነ ስለ ዝመፀት ከምቲ ዝግባእ ግዝኣታት ከዓ ስለ ዘይነበራ ንስኻትኩም ከመይ ጌርኩም ብዙሕ ወሲድኩም ኣነ ዘይብለይ ኢላ ፀቕጢ ክትፈጥር ጀሚራ። ስለዚ ካልኣይ ፋክተር ኣብ መንጎቶም ገዛእቲ ዝነበረ ባእሲ ይኸውን። ቀዳማይ ኩናት ዓለምን ካልኣይ ኩናት ዓለምን ብኻልእ እኳ እንተደየበ ግን ኣብ መንጎኦም ዝነበረ ንሓድሕዶም ክዳኸሙ ስለ ዝኸኣሉ። I also want some of that food. And who were the food? Ourselves. You Britain, you took too many colonies. I also want a share. That's how the First World War started. To share us better. Because Germany was saying that this sharing is not democratic. ላገጸሎም እዩ ዘሎ። እንታይ ዝብል ዘሎ? እቲ ቀዳማይ ኩናትን ካልኣይ ኩናት ዓለምን ብመሰረቱ ዝብገስ ዝነበረ ከምቲ ንሶም ዝብልዎ ጥራይ ደይኮነ እንታይ ይብለና ኣሎ? ኣብ ኣፍሪካ ብዲሞክራሲያዊ መንገዲ ክምቀል ኣለና። ንኣፍሪካ እኳ እዮም ዝብሉ ዘለዉ። ነቲ ህዝቢ፣ ነቲ ሃገራት፣ ነቲ ጸጋታት ማዕረ ኣይተመቐልናን ዝብል ቅሬታ ናይ ጀርመን ሓደ ካብቲ መበገሲ ናይቲ ኩናት ናይ ዓለም ይብለና ኣሎ። This ታሪክ they will never tell you. ምዕራባውያን ሃገራት እዚ ታሪክ እዚ ክነግሩካ ኣይደልዩን እዮም። ስለዚ ጽን ኢልካ ተሰሚዕካ ብዙሕ ክትመሃሩ ኢኹም። Let's continue. It had Tanganyika, Rwanda, Burundi, Togo, and then Namibia, and a little bit of Cameroon. So they were saying, "No, this is not fair." That's what the Germans were saying. "This is not fair. You, the British, you have taken too much. We want more share." That's how the First World War started. Now, then the First World War led into the Second World War. Now, because of that, these pharaohs weakened themselves so much, they had even come to us and mobilize our parents to go and fight their wars. Second World War, they were very, very weak. The European countries were very weak. But still, they tried. So እቲ ቀዳማይን ካልኣይን ኩናት ዓለም ነቶም ኤውሮጳውያን ሃገራት ኣዝዩ ስለ ዘዳኸሞም ነቲ ግዝኣቶም ንክቆጻጸርዎ ዓቕሚ ነበሮምን። ሕጂ ክንቅጽል ኢና ኣብቲ ሪል ስቶሪ ክመጽእ እዩ። Cling on to the colonies. Even after the Second World War, they tried to cling on to the colonies. You remember the French tried to go back to Indochina, and they had to be defeated by the Vietnamese. So that was the second factor how we got our freedom. First of all, our continued resistance. But secondly, the fight among themselves. The third factor was the support from the socialist countries, from China, from the Soviet Union. እቲ ሳልሳይ ነጥቢ ምስጢር ናይ ዓወት ናይ ብዙሓት ሃገራት ናጽነተን ንክረኽባ ኣብ ኣፍሪካ ዝገበረ እንተሎ ሓገዝ ናይተን ሶሻሊስት ሃገራት ወይ ከዓ ከም በዓል ቻይና ልዕሊ ኩሉ ድማ ሕብረት ሶቪየት። ሕብረት ሶቪየት እዛ ናይ ሎሚ ራሻ ማለት እዩ። ነተን ዝበዝሓ ሃገራት ናይ ኣፍሪካ ኣንጻርተን ምዕራባውያን ሃገራት ናጽነተን ንክረኽባ ዝዓበየ ሓገዝ ዝገበራ እየን። እዚ ሎሚ ከም ሰይጣን ዝቁጸራ ዘለዋ ቻይናን ራሻን ኣብ ኣፍሪካ ግዝኣት ኣይነበረንን። ቻይና ብፍላይ ኣፍሪካ ገዚኣ ኣይትፈልጥን እያ። እተን ዝገዝኣ ዝነበራ ንኣፍሪካ ድከታ ዘጽገባኣ ሎሚ ንሳቶም እዮም ቻይና ክትገዝኣኩም እያ ኢሎም ዛረቡ ዘለዉ። Guess what? ዝሰርቀካ ዝነበረ ካልእ ኩሉ ዝሰርቕ ዝመስሎ እምበር ዘይሰረቐ ክሰርቕ ኢሉ ክመጽእ ኢልካ ክሳብ ዝሰርቕ እውን at least the benefit of doubt at least ግምት ክትህቦ ክትክእል ኣለካ። መዋእሉ ዝሰረቐካ ሰብ ግን ንሓድሽ ጋሻ መጺኡ ክሰርቀካ ይኽእል ኢሉ ክነግረካ ከሎ you have to be careful. That's what the third factor. We were lucky. In 1917, a big country known as Russia was taken over by communists. These communists did not agree with the imperialists. They had a different opinion. And yet they were now controlling this big country called Soviet Union. So they started supporting us because they had a conflict with the imperialists. Then in 1949, China also was taken over by communists. And they also started supporting us. 1947, India got independence. Pakistan quickly rectified what had caused us to be colonized in the first place. When we got independence, we just relaxed. Uganda here, Kenya there, Sudan there, just relax. Started enjoying being in power. Forgetting that here, wolves are still eating lambs. Idiot Muslims. There must be some idiot Muslims. ድሕሪ ናጽነት ብዙሓት ሃገራት ኣፍሪካ ዝተጋገናዮ ነገር እንተሎ ቀልጢፍና ኣብ ድቃስ ኣቲና ይብል ኣሎ። እንታይ ማለት እዩ? እቲ ቀዳማይ ጀነሬሽን መራሕቲ ናይ ኣፍሪካ ናጽነት ዘምጽኡ ከምቲ ዝድለ ክምዕብሉ ስለ ዘይከኣሉ እቶም ገዛእቲ ከም ብሓድሽ ተመሊሶም ብኒዮ ኮሎኒያሊዝም ብዝተፈላለየ መንገዲ ነተን ሃገራት ክቆጻጸርዎን ጀሚሮም። ምኽንያቱ እቲ ኣፍሪካዊ እቲ ካብ መሰረቱ ከም ዝግዛእ ዝገበሮ እውን ኣመና ሪላክስድ ኮይኑ ነብሱ ክከላኸል ዝኽእል ዓቕሚ መስሪቱ ስለ ዘይነበረ እዩ ንክግዛእ ተገዲዱ። ናጽነቱ ምስ ረኸበ እውን ተመሳሳሊ ጌጋ ሸለልትነትን ዝድለ ዓቕሚ ዘይምምዕባልን ወተሃደራውን ቁጠባውን ፖለቲካውን ዓቕሚ ዘይምምዕባል ተመሊሶም እቶም ገዛእቲ ናቶም ጽልዋ ንክሕይሉ በዚ ኒዮ ኮሎኒያሊዝም ወይ ከዓ ሓድሽ መግዛእቲ ዝበሃል ተመሊሶምና ይብል ኣሎ። ንመለስ ኣብታ ስቶሪ። 1979, again, he intervened on the side of Idi Amin. We had to fight him again. But in the end, we made peace with Gaddafi. And he had his issues, he had his ideas. Sometimes we would agree with him, sometimes we would not agree with him. Now, when this problem of Libya started, the African Union, with ብዛዕባ ገዳፊ ክዛረብ ከሎ ሙሰቪኒ እንታይ ይብል ኣሎ? ገዳፊ ነፍሱ ዝኸኣለ ናቱ ጸገማት ነይርዎ። ሓንሳብ ምስ ንሰማማዕ፣ ሓንሳብ ኣይንሰማማዕን ኢና። ስለዚ ከምዚ ጻድቕ ናይ ኩሉ ጽቡቕ ነገር ኣይኮነን ነይሩ። ግን ብፍላይ ምስ ኡጋንዳ ብዙሕ ዘራኽብ ታሪክ ነይርዎም። ንቅድሚ ሙሰቪኒ ዝነበረ ኢድ ኣሚን እውን ይሕግዝ ነይሩ እዩ። ስለዚ ሙሰቪኒ ኣንጻር ገዳፊ፣ ሓገዝ ናይ ገዳፊ እውን ዝተቃለሰ ሰብ እዩ ነይሩ። ግን ኣብቲ ኩነታት ኣብ ሊብያ ዝተፈጸመ ክርኢ ከሎ ግን ክሳዕ ክንደይ ዘሕዝን ከም ዝነበረ፣ መራሕቲ ኣፍሪቃ ሓንቲ ይገበሩን ዝብል ቅሬታ ኣሎ። ሓንቲ ኣይገበሩን ኣይኮኑን፣ ሓንቲ ክገብሩ ስለ ዝተገደዱ ይርኣዩ። ዝኾነ ንኸይገብሩ ስለ ዝተኸልከሉ። ሕጂ ስምዑ። Our chairman, who is here now, this gentleman here, they formed a committee, a committee of a few of us. I think we were six. I was one of them. The whole of the African Union gave that committee a mandate to look for a solution for the Libyan problem. Now, on one occasion, I didn't go that time. These excellencies, this one here, Jacob Zuma, and the others, I was not there, but my minister was among them. They ኣብቲ እዋን እቲ ሕብረት ኣፍሪቃ ሽዱሽተ ሃገራት፣ ሽዱሽተ ፕሬዚደንታት ነቲ ኩነታት ናይ ሊብያ ንኽሽምግሉ ሓፂዩሲ፣ ንስኻትኩም ከድኩም ነዚ ጉዳይ ግበር ኢልዎም። ኣብኦም ሓደ ፕሬዚደንት ናይ ሳውት ኣፍሪካ ዝነበረ ጃኮብ ዙማ ነይሩ። ካልኦት፣ ኣነ እውን ክኸይድ ኣይከኣልኩን፣ ሚኒስተር ናተይ ግን ይውክለኒ ነይሩ ኣብኡ ኣብቲ ጉዕዞ ይብል ኣሎ። Now listen to what happened. Entered a plane in Nouakchott in his place. They were going to Libya to mediate. And they were told by NATO to go back. Yes. Said, "You go back." Yes, he's here. If I'm telling lies, እንታይ ይብሎም ኣሎ? ነፋሪት ተሰቒሎም ንሊብያ ክብገሱ፣ ሽምግልና ክገብሩ ምስ ተበገሱ ብኔቶ ተመለሱ ተባሂሎም። ዝሕሱ ዘለኹ ይመስለኩም? መሰኻኽር ኣብ ዘለዉ ኩሎም እዚኦም ዝፈልጥዎ ታሪክ እየ ዝነግረኩም ዘለኹ ይብላ ኣሎ። ስለዚ ኣፍሪካዊ ሕብረት ስቕ ኢሉ ንሊብያ ንገዳፊ ክቕተል ከሎ ስለ ዝመረፀ ኣይኮነን፣ ወይ መራሕቲ ኣፍሪካ ዓቕሚ ስለ ዝሰኣኑ እዩ ንክሕግዙ። ነቶም ዝፈተኑ ድማ እንተደይ ተመሊስኩም ነፋሪቶም፣ ምክንያቱ no fly zone ስለ ኣዚዞም ስለ ዝነበሩ ክሃርምዋ እውን ይኽእሉ ነይሮም። I'm not the one who invited him, you're the one who invited him. African presidents on an African mission over African soil were ordered by NATO to go back. That NATO has not allowed them to land in Libya. Now, we call this in Swahili, dharau. Contempt. This is contempt. So እንታይ ይብላ ኣሎ? ኣብ ውሽጢ ኣፍሪቃ፣ ኣብ ግዛእቲ ናይ ኣፍሪቃ፣ ኣፍሪቃውያን መራሕቲ ንኸይከዱ ብትሪ ዝተኣዘዙሉ። እዚ ድማ ብቋንቋና ከምዚ ኮንቴምፕት ማለት ንሓደ ነገር ንክትገብሮ፣ ንክቐትልዎ ወሲኖም ስለ ዝነበሩ፣ ነቲ ኣፍሪቃውያን ክገብርዎ ዝነበሩ፣ ዝኽእሉ ዝነበሩ ሽምግልና ኣይደለይዎን ነይሩ እናበለ እቲ ታሪክ ይነግረና ኣሎ። እሳ ጥራይ ግን ኣይኮነትን፣ ብኩሉ ገጽ ክንሪኣ ኢና። ንገዳፊ ሓንቲ ካብቲ ንክቕተል ከም ዝውሰን ዝገበረቶ ዘረባ ዝብልዋ እዚኣ እያ። ስምዕዋ እስከ ንእሽተይ፣ እንታይ ተዛሪቡ ኣብቲ ዘረባ? سبب تدمير العراق وغزو العراق وقتل مليون عراقي. እንታይ እቲ ምኽንያት ሚልዮናት ኢራቃውያን ክቕተሉ ዝተደልየን ዝተወሰነን? One of the toughest questions ዝኾነ መራሒ ናይ ዓለም ዘይሓቶ፣ ኣሜሪካን ኤውሮጳን ድማ ክሳብ ሎሚ ተሓታትነት ተሓቲቶም ዝኾነ ይኹን ግብረ መልሲ ዘይሃብዎ እዩ እዚ። እዚ ዝዛረቦ ዘሎ ኣብ ዋዕላ ናይ ኣረብ ሊግ ናይተን ሃገራት ዓራብ እዩ። ከመይ ገይሩ ክፀርፎም ይስምዑ። وخلاص أصدقائنا الأمريكان يجاوبونا على هذا السؤال اللي حاير، لماذا العراق؟ شو سبب؟ بن لادن عراقي؟ ما هو عراقي. اللي ضربوا نيويورك عراقيين؟ ما هم عراقيين. So ንሕና ነቶም ኣዕሩኽኩም ወይ ከዓ ነቶም መሓዙት ኣሜሪካ ክትሓትዎም ዘለኩም፣ ስለምንታይ ክንድዚ ዝኣክል ህዝቢ ኢራቕን ሃገር ኢራቕን ክትዓኑ ተገይራ? ቢንላደን ዕራቃዊ ኮይኑ ድዩ? ኣይኮነን። እቶም ነፈርቲ ናብቲ ትዊን ታወርስ ከይዶም ነቲ ናይ ኣሜሪካ ትሬድ ሰንተር ዝሃረሙ ኢራቃውያን ስለ ዝኾኑ ድዮም? ኣይኮኑን። ኢራቅ ስለ ዘሰልጠነቶም ወይ ኣብ ኢራቅ ስለ ዝተቐመጡ ወይ ነፈርቲ ናይ ኢራቅ ስለ ዝተጠቀሙ? እንታይ እቲ ኮኔክሽን ናይ ኣሜሪካ ኣብ ኣሜሪካ ዘጋጠመ፣ ናይቲ ኣብ ትዊን ታወርስ ሰፕተምበር 11 ዘጋጠመን ንዒራቅ ምድብዳብን እንታይ እቲ ኮኔክሽን? ከምኡ ኢልና ሓቲትና ንፈልጥ ዶ ይብላ ኣሎ። اللي ضربوا البنتاغون عراقيين؟ ما هم عراقيين. في أسلحة دمار شامل عند العراق؟ ما عندها. ከምኡ እውን ከሚካላዊ ኣፅዋር ነይርዋ ዶ ኢራቅ? ኣይነበራን። وحتى لو عند العراق أسلحة دمار شامل، أو باكستان عندها قنبلة ذرية، والهند عندها قنبلة ذرية، والصين وروسيا. እንተ ዝነብራ ኸ መዓስ ገበን ኮይኑ? ካልኦት ሃገራት ኣለወን እንድዩ። ንኣብነት ፓኪስታን ኣለዋ፣ ህንዲ ኣለዋ፣ ኣሜሪካ ኣለዋ፣ ፈረንሳ ኣለዋ፣ ዓዲ እንግሊዝ ኣለዋ። ስለምንታይ ንዒራቅ ንክትቅጥቀጥን ንክትዓኑን ተገይሩ? وبريطانيا وفرنسا وأمريكا، ما كل عندها قنابل ذرية، كلها بيدمروها. كويس. فندمر كل الدول اللي عندها سلاح دمار شامل. تجي قوة أجنبية تحتل دولة عربية وتشنق رئيسها وإحنا نتفرج عليهم. እንታይ ይብል ኣሎ? ሓደ መራሒ ናይ ሃገር ኣፍሪቃ፣ መሻርክትና ዝነበረ፣ ተሓኒቁ ክቕተል፣ ንሕና ግን ኮፍ ኢልና ንስሕቕን ኢንጆይ ንገብሮን ኣለና ነዚ እናበለ ነቶም መራሕቲ ናይ ኣፍሪቃ ይነቕፎም ኣሎ። ስለዚ why didn't they investigate the hanging of Saddam Hussein? ስለምንታይ ነቲ መቕተልቱ ክፍትሽዎ ዘይከኣሉ? ከመይ ጌርና ከም ኣካላት ናይ ዓረብ ሃገር ነዚ ነገር እዚ ስቕ ኢልና ክንሪኦ መሪፅና ይብሎም ኣሎ። እዚ ሲ ከመይ ገይሩ ስቕ የብለኩም? እቲ፣ ንኣብነት ንሱ ምስ ሰዳም ሑሴን ጽቡቕ ፖሊሲ ወይ ዝምድና ወይ ዕርቅና ነይርና ወይ ፍቕሪ ነይርና ማለት ኣይኮነን። ግን ከምዚ ግህሰት ክጋጥም ከሎ ስቕ ኢልና ዲና ንርኢ? ማለት ሲ፣ ወላ ሓንቲ ኣይንብልን ዲና ከም ሃገራት ዓረብ ይብል ኣሎ። ፖለቲካዊ ፍልልይ ነይርና ብርግጽ ንሱ ኣብ ብዙሕ ነገር ንፈላለ ነይርና ኢና ይብል ኣሎ። ግን ከምኡ እውን እቲ ፖሊሲ ናትና እውን 100 ካብ 100 ሓደ ኣይነበረን። ግን ኣትሊስት ኢንቨስቲጌት ንክግበር ክንሓትት ነይሩና እናበለ ተሪር ዘረባ ዘስምዐ እዩ ነይሩ ገዳፊ። እዚኣ ድማ ነቶም ዓረብ ይስሕቁሉ እዮም። ኣክቹዋሊ ከምኡ እናበለ ከሎ፣ ሎሚ ትስሕቁ ኣለኹም፣ ጽባሕ ንግሆ ሓደ ካባኻትኩም ክቕተል ኢልዎም። Guess what? ንሱ ከም ዝቕተል ተገይሩ ማለት እዩ። Maybe the next person, maybe you will be the next person to be executed ይብሎም ኣሎ። ኣብቲ እዋን እቲ ዝነበሩ መራሕቲ ኣፍሪቃ፣ መራሕቲ ናይቲ ሓድነት ናይ ዓረብ መብዛሕትኦም በቲ ናይ 2011 ዝተበገሰ ዓረብ ስፕሪንግ፣ ናይ ግብፂ ይኹን ናይ ቱኒዝያ ይኹን ናይ ኩላት ናይ መብዛሕትኡ ሃገራት ናይ የመን መብዛሕትኦም ስልጣኖም ሲኖም፣ ገሊኦም መይቶም፣ ገሊኦም ተሰዲዶም ማለት እዩ። So እዚ ነይሩ ታሪክ። ንመለስ ሕጂ ናብቲ ናይ ፕሬዚደንት ናይ ሃገር ኤርትራ። ሊብያ ኣገይን ብካልእ መንገዲ ከነርእየኩም ካብ ከመይ ናበይ ወዲቓ ከም ዘላ፣ just so you have a flavor. Let's listen to this. Listen. No, no, እዚኣ ሪኢኹም ማፀኒኩም። Listen to, look to this one. እዚኣ ሊብያ ነይራ ቀደምን ለሎምን። ሊብያ it's crazy። ካብ ከመይ ዝበለ ሃገር ናብ ከመይ ዝበለ ዕንወት ክወርዱ ከም ዝኸኣሉ እዩ ዝነግረኩም ማለት እዩ። ሕጂ we gonna listen to ጁልየስ መሌማ ብዛዕባ ኔቶ ክዛረብ ከሎ ቅድሚ ናይ ፕሬዚደንት ሃገር ኤርትራ ምስማዕና። Please like ግበርዎ ነዚ ቪድዮ። Let's continue. Talk peace and NATO in one sentence. It's not true what you are saying. Because what እንታይ ይብሎ ኣሎ? ኔቶን ሰላምን ኣብ ሓንቲ ምሉእ ሓሳብ ክትጥቀመሎም ዘይትኽእል ኢኻ። ኔቶ ማለት ምስ ሰላም ዘተሓሓዝ ነገር የብሉን። ኔቶ ናይ ውግእ፣ ናይ ዕግርግር፣ ናይ ምብልሻው፣ ብፍላይ ኣብ ኣፍሪካ። ስምዕዎ ሕጂ። What peace did NATO take to Libya? Look at what you did to Libya. Welcome to Candid Africa, truthful and unapologetic. NATO is not a very peaceful organization. You can't talk peace and NATO in one sentence. It's not true what you are saying. Because what peace did NATO take to Libya? Look at what you did to Libya. Welcome to Candid Africa, truthful and unapologetic. NATO is not a very peaceful organization. So, ናይ ጉዳይ ናይ ሊብያ እንተርኢና ሲ ኔቶ እንታይ ክገብር ከም ዝኽእል 100 ካብ 100 ነፂሩና ኣሎ ይብል። You can't talk peace and NATO in one sentence. It's not true what you are saying. Because what peace did NATO take to Libya? Look at what you did to Libya to date. Because you're going after one man, you destroy the whole country. So ንሓደ ገዳፊ ክትቀትሉ ክትብሉ ሃገር ምልእቲ የዕኒኹማ ጥራይ ዘይኮነሲ የዕኒኹም ኣብ መታ ክትገብሩ ይከኣልኩምን ይብሎም ኣሎ። ስለዚ ብዛዕባ ሰላም ክትምህሩ ኣይትኽእሉን ኢኹም እዩ ዝብሎም። If it brought peace in Norway, it has not brought peace in Africa. And our experience with NATO is not what you have experienced. And therefore, we respectfully disagree with them. You know, this thing of territorial threats, we know them here. We've got a ምናልባት እቲ ኔቶ ትብልዎ ዘለኹም ኣብ ኖርወይ ሰላም ኣምፂልኩም ተኮይኑ፣ ኣብ ስዊድን ወይ ኣብ ካልእ ሰላም ኣምፂልኩም ተኮይኑ፣ ካልእ ኣብ ኣፍሪካ ግን ሓውን ባእስን ዕግርግርን እምበር ሰላም ኣየምፃናን። ስለዚ ምሳኻትኩም ኣይንሰማምዓን ኢና፣ ጉዳይ ተራ ናይ ኔቶ እዩ ዝብሎም ዘሎ። Army base here in Botswana. What is America doing here in Botswana? Why is Africa not in American borders? What do you call that? And you come and say imperialism and colonialism is finished. When people እንታይ ይብሎም ኣሎ? ኣሜሪካ ንኣብነት ኣብዚ ቦትስዋና ወይ ኣብዚ ከባቢና ወታደራዊ መዓስከር ኣለዋ። እንታይ ትገብር ኣላ ኣብ ኣፍሪካ? ኣብዚ እዋን እዚ ኮሎኒያሊዝም ወይ ካቲ መግዛእቲ ወይ ገለመለ ኢምፔሪያሊዝም ጭቆና ገለ የለን ትብሉ ኣለኹም። ግን ኣሜሪካ፣ ሳውት ኣፍሪካ ኣብቲ ጎረቤትኩም ወታደራዊ መደበር ኣለዋ እዩ። ስለምንታይ ኣሜሪካ ኣብ ዝተፈላለየ ኣፍሪካ ወታደራዊ መደበር ኣለዋ? ካብዚ ዝኸፍእ ወይ ካብዚ ንላዕሊ ኸ እንታይ እቲ መግዛእቲ ክኸውን ዝኽእል? ፈረንሳ መዓት ወታደራዊ መደበራት ኣለዋ፣ ዓዲ እንግሊዝ ከምኡ። እዚ እንታይ ዘንፀባርቕ ተይልና ስቲል ኣፍሪካ ናፅነታ ከም ዘይረኸበት እዩ ዝብሎም ዘሎ። ሓደ ካብቶም ተባዓት መራሕቲ ናይ ኣፍሪካ እዩ ጁልየስ መለማ ናይ ሳውት ኣፍሪካ ናይቲ EFF፣ ኢኮኖሚክ ፍሪዶም ፋይተርስ ዝብል ፓርቲ እናሓየለ ዝመፁ ዘሎ ኣብ ፓርቲ እዩ EFF ዝብል ዘሎ። Would expand their territorial expansion through putting military bases at our borders. There's a military base here. A study has been conducted that a fighter jet that moves from that army base to the Union Building will not take less than 2 minutes to bomb the Union Building. If a war is declared with America, America does not have to assemble any resource from Washington or anywhere else to come here. They are already here. ንኣብነት it's crazy። ኣሜሪካ ይብል ኣሎ፣ ምናልባት ነቲ ናይ ባይቶ ቦታና ወይ ከዓ እቲ ኣገዳሲ ቦታታት ናትና ኣሜሪካ፣ ምስ ኣሜሪካ ፀገም ተጌርና መፂኦም ንኻርቡና። ካብ ኣሜሪካ ኣፅዋር ምንቅስቃስ ኣየድልዮም። ኣብ ውሽጢ 2 ደቂቕ ንሕና ከይተበገስና እቲ ኣገዳሲ ነፈርቲ ኩናት፣ ፕራይቬት ጀት፣ እቲ ፋይተር ጀትስ ኣብዚ ኮፍ ኣቢሎም ኣለዉ። መፂኦም ጠረግ ጠረግ ከብሉና ይኽእሉ። ከምኡ እውን ኣብ ኣፍሪካ፣ ኣብ ቀርኒ ኣፍሪካ ተኮይንካ እቲ ዝዓበየ ኮማንድ ናቶም ኣብ ጅቡቲ ኣሎ። ዝኾነ እንተደሊኻ ኣብ ውሽጢ ሰከንድ መፂኦም ከጥቅዑኻ ይኽእሉ። እንታይ ማለት እዩ እዚ? እሳቶም ይገዝኡና ከም ዘለዉ። ፅንሕ ኢሉ ካልእ መራሒ እውን ፅቡቅ ጌር ከብርሃልኩም እዩ። ሪሊ ሪሊ ክርድኣኩም ክኽእል ኣለዎ እንታይ ዓይነት ፖሊሲ ኣብ ዓለምና ከም ዘሎ። ነዚ ድማ እዮም ዴሞክራሲን ፍትሕን ዝብልዎ ዘለዉ። What do you call that? It's democracy. It's free world. We must celebrate that and say, no, imperialism is no longer there. It's in our head. We understand what Putin is fighting against because we have it here. Here. What is it doing here? ፑቲን ስለምንታይ ኣንፃር ኣሜሪካ ኣብ ዩክሬን ወይ ኣንፃር ምዕራባዊ ዓለም ኣብ ዩክሬን ዋጋ ከም ዘሎ ፅቡቅ ገይሩ ዝርዳኣና ኢልዎ። ምክንያቱ ኣሜሪካ ኣብ ትሽትሽና ስለ ዘላ ኣብዚ ኢሉ፣ ከምኡ ኣብ ትሽትሹ ከይትመፆ እዩ ዝቃለስ ዘሎ ይብላ ኣሎ። ስለዚ ናይ ፑቲን ናይ ራሻ ቃልሲ ፅቡቅ ገይሩ ዝርዳኣና ይብሎም ኣሎ። ኣብ ኣፍንጫኻ እንተመፂካ ፀላኢኻ ንኣሜሪካ ክትሃርማ ኣይትግደድን ኢኻ። ምክንያቱ ኣሜሪካ ኒው እያ ዘላ ኣብታ ድርኩኺትካ ኣብ ዓድኻ ኮይና፣ ዋላ እንተስሒትካ እውን ዓድኻ እናዕነኻ ኢኻ ኣንፃሮም ትዋጋእ እናበለ ተሪር ዘረባ ይዛረብ ዘሎ። We never went to Asia. We never went to Europe. We never went to America. We are here. We don't establish bases anywhere. Why should you establish military bases in our continent? And when we speak, it's called the old-fashioned politics. That they're out of fashion. There's no such a thing as imperialism. When imperialism ንሕና ከም ኣፍሪካ ካብዛ ሃገርና ካብዛ ኮንቲነንትና ወፃኢ ኣብ ዝኾነ ቦታ መደብር የብልና። ንስኻትኩም ግን ብዝተፈላለየ መንገዲ መፂኹም ኣብ ውሽጢ ዓድታትና ኣብቲ ጎረቤትና መዓት መደበራት ትኸፍቱ። እንተተዛረብና ከዓ ፖሊሲ ናትካ ወይ ካቲ ፖለቲካ ናትካ ዝጠፈሸ እዩ እናበልኩም መልሲ ትህቡ። እዚ ኸ እንታይ እዩ? ኣዝዩ ዝተዓሰበ ብሓንጎሉ ዝተገዝአ ኣፍሪቃዊ መሊኡ ስለ ዝኾነ ምሁራት እየ ዝብል ዘለኹ፣ ኣዝዮም ዝተምሃሩ፣ ረብሓ ናይ ኣፍሪካ ዘየገድሶም ወይ ድማ ረብሓ ናይ ኣፍሪካ ብትኽክል ክርእይዎ ዘይከኣሉ፣ ናይ ኣሜሪካ ህላዌ ከምዚ ኣምላኽ ዝኣዘዞ ትእዛዝ ኮይኑ ዝስምዖም መሊኦም እዮም። ሎሚ ኣሜሪካ ኣብ ጅቡቲ ቤዝ ምህላዋ ከም ኖርማል ዝቕበልዎ ምሁራት ኣካላት ናይ ሕብረተሰብ ናይ ኣፍሪካ መሊኦም እዮም። ነዚ ነገር እዚ ጌጋ እዩ እንተኢልካዮም ከማን ኣንፃር ኣሜሪካ ኢኻ ዝብሉ ኣብዚ ኮሜንት ክትርእይዎም ኢኹም። ቢኮዝ እቲ ብሬን ዋሽንግ ናይ ምዕራባዊ ዓለም ኣብ ርእሶም ኣትዩ። The same people ሻዕብያ ወይ ህዝባዊ ግንባር ወይ ኤርትራ ብሬን ዋሽ ጌራቶ ንመንእሰይና ኢሎም ይዛረቡ። ብሃየስት ለቨል ብሆሊውድን ብዝተፈላለየ ማዕከናት ዜናን ገይሩ ናይ ኣሜሪካን ናይ ኤውሮጳዊ ሕብረትን ፖሊሲን ናቶም ኣጀንዳን ኣብ ሓንጎል ሰብ ብሬን ዋሽ ገይሮሞ ከም ዘለዉ ግን ዘይርድኦ መሊኡ እዩ። ንቐፅል። ፕሊዝ ላይክ ግበርዎ። This is breathing on our neck here. We're not going to allow that. We are going to expose that American military base here all the time in the platforms we get and educate our people that this is exactly what Putin is fighting against. America will not allow that. That Russia must go and establish a military base in Cuba with missiles facing the USA. They won't allow that. ስለዚ እንታይ ይብለኩም ኣሎ? ራሽያ ዝገበርዎ ሙሉእ ብሙሉእ ተቐባልነትን ደገፍ ናቱን ኣለና። ስለምንታይ? ኣሜሪካውያን ባዕሎም ዝብሎ እዮም፣ ኣብ ካልእ ከምፃልኩም ይኽእል እየ። ኣሜሪካ ውዑል ናታ ኣብ 1991 ዝገበረቶ ነቲ ኔቶ ዝበሃል ናብ ራሽያ ገፁ ንኸየስፋሕፍሕ ውዑል ገይራ ነይራ እያ። ነቲ ውዑል ናታ ብተደጋጋሚ እናጠሓሰት ባዕላ እናስፋሕፍሐት ኣብ ድርኩኺት ናይ ራሻ በፂኣ ኣላ። እታ እንኮ ኮንዲሽን ገይሮማ ዝነበሩ ናብ ዩክሬን ከይትመፁ ኢሎሞም ነይሮም። ምክንያቱ ኣብ ዩክሬን ኣፅዋራትኩም ተተኺልኩም ናትና ሴኪሪቲ ሪስክ ኣለና ስለ ዝብሉ ንዑ ጥሒሶም ናብ ዩክሬን ምስ መፁ ድማ ዝውግእ ጀሚሩ። ስለዚ ራሻ ትገብሮ ዘላ 100 ካብ 100 ይርዳኣና ኣሎ። ምክንያቱ ኣሜሪካ ኣብ ቱሽቱሽና ኮይና ስለ ዘላ ንገብሮን ንብሎን ስለ ዝጠፋና ዘሎ ናይ ራሻ ኣብ ከምዚ ኩነታት ንኸይወድቁ ይቃለሱ ከም ዘለዉ ይነግረና ኣሎ። ናይ መለማ ክንምለሳ ኢና። ኤግዛክትሊ ካብ ቶፒክ ከይወፀና ፕሬዚደንት ኢሳያስ ዝበሎ ድማ ንስማዕ ሕጂ። Give me one second. ነዚኣ እናሰማዕና ንፅናሕ። ክመለሰኩም እየ፣ እታ ቪድዮ ኣይሰርሐትን ኣላ። Let's continue with this one. So we must not be allowed, we must not be asked to accept the things that you will not accept if they were to happen in your countries. And that's what we're talking about when we speak about NATO and peace. Russia, Ukraine, I say there is no Russia-Ukraine war at all. There is no Russia-Ukraine conflict. Just one second. ስምዕዋ እዚኣ ሕጂ፣ this is the most important now. When people talk about Russia, Ukraine, I say there is no Russia-Ukraine war at all. There is no Russia-Ukraine conflict. እንታይ ይብል ኣሎ? መብዛሕትኡ ሰብ ብዛዕባ ራሽያ ዩክሬን ክዛረብ ከሎ To on Russia. So ሰብ ካብ ኣብ ኩናት ናይ ራሽያን ዩክሬንን ክብሉ ከለዉ እዚ ጌጋ ሓበሬታ እዩ። ምክንያቱ እቲ ኩናት ናይ ራሽያ ምስ ኔቶ ምስ ኣሜሪካ እዩ ትውግእ። ስለምንታይ? War declared by NATO on Russia is not only for Russia, it's for dominating the whole world. It's for hegemony. This is an agenda developed after the end of the Cold War. They came up with this fantasy about containing Russia, containing Russia, containing any power, small, big, that challenge them. እዚ እቲ ፖሊሲ ናይ ምዕራባዊ ዓለም ኣብ ድሕሪ ምውዳቕ ናይ ዝሑል ኩናት ወይ ከዓ ኮልድ ዎር ዝበሃል ኣብ 1990 ምስቲ ናይ በርሊን ምውዳቕ ማለት እዩ፣ ናይ ሕብረት ሶቪየት ምውዳቕ ድሕሪኡ ዘተኣታተውዎ ከም ራሽያ ዓይነት ሓይሊ ንኸይመፅእ ወይ ከዓ ከም ሕብረት ሶቪየት ሓያል ፓወር ንኸይመፅእ ንዝኾነ ምስቲ ናቶም ፖሊስን ምስቲ ናቶም ቫልዩ ሲስተምን ዘይከይድ ንዑ ክፃባእ ዝኽእል እዩ ዝበልዎ ክንቆፃፀሮ ኣለና፣ ኮንቴን ክንገብሮ ኣለና፣ ኣብ ትሕቲ ናትና ራዳር ክንእትዎ ኣለና ዝብል ፖሊሲ ዝኽተልዎ ዝነበሩ ኣካል ናቱ እዩ። እዚ ውግእ ሕጂ ኣብ ራሽያ ምስ ዩክሬን ዘሎ ውግእ ዩክሬን ምስ ራሽያ ክትዋጋእ ስለ ዝደለየት ኣይኮነን እናበለ ይገልጽ ኣሎ። Logically, economically, socially, culturally, they have to contain everybody. To me, this failure of the attempt to contain Russia will immediately move to the east. Containing China is their next agenda. So እንታይ ይብል ኣሎ? እቲ ንራሽያ ዝፍትንዎ ዘለዉ፣ ከም ኣነ ከም ውልቀይ ክሪኦ ከለኹ፣ እዚ ኣብ ራሽያ ብኩሉ ብወታደራዊ፣ ብቁጠባዊ፣ ብካልቸራሊ፣ ብኩሉ ሲስተም ኮንቴን ክገብርዋ ብውግእ ደረጃ እውን ኣብ ራሽያ ዝገብርዎ ዘለዉ ኔክስት ስቴፕ፣ ኔክስት ስቶፕ ናቶም ከዓ ቻይና እያ ክትከውን። The same logic እዩ ዝኽተል እቲ ምዕራባዊ ዓለም ነቲ ንዑ ክፃረር ዝኽእል ሓይሊ ኮንቴን ንምግባር ወይ ከዓ ንምቁፅፃርን ንምንብርካኽን ይብል ኣሎ። They may be playing a very deceptive tactic on trying to tell everyone, "Oh no, we have to work with China, we have to do this and that." Their miscalculation about China has proved to be wrong. They felt probably they have the technology, they have everything. The Chinese can only copy. They will never equal them. So they will contain Russia, but make friendship with China and continue taking advantage of that so that containing Russia will be easier for them to do. Now China is out of control. ሓደ ካብቲ ጌጋ ናይ ምዕራባዊ ዓለም ዝወሰዶ ኣብ ቻይና ዝነበሮም ስእሊ እዩ። ንኣብነት ንቻይና እንታይ ክገብርዋ ይፍትኑ ኣለዉ? ሚድያ ይብል ኣሎ፣ ቻይና ሕማቕ እያ፣ ሃገራት ኣፍሪካ ምስ ቻይና ይትስርሑ ክሃስዩኹም እዮም ዝብል ፕሮፓጋንዳ ብዙሕ ግዜ እዮም ዝዝርግሑ ዘለዉ። ከምኡ እውን ንቻይና ኮንቴን ክገብርዋ ኩሉ ግዜ ንቻይና ይንዕቅዋ ነይሮም፣ ኮፒ ጥራይ እዮም ክገብሩ ዝኽእሉ፣ ብቁጠባን ብቴክኖሎጂን ከርክቡና ኣይክእሉን እዮም ክብሉ ጸኒሖም። ሃንደበት ቻይና ሾክ ጌራቶም፣ ካብቲ ኮንትሮል ናቶም ኣውት ኦፍ ኮንትሮል ኮይናቶም። እቲ ዝዓበየ ድማ ናይ ቻይናን ራሽያን ዝምድና እንድሕር ክልቲኡ ተጋጢሙ ድማ ብኢኮኖምን ብቴክኖሎጂን ብወተሃደራዊ ሓይልን ዕብለላ ክፈጥሩ ስለ ዝኽእሉ ራሽያ ናብቲ ከይከደት ከላ ንራሽያ ጽቡቕ ጌርካ ክትደቑሳ ኣለካ ዝብል ፖሊሲ እውን ክሰርሕ ኣይከኣለን እናበለ ነቲ ኮኔክሽንስ ናይቲ ጂኦፖለቲክስ እዩ ዝዛረብ ዘሎ። Let's continue. ንኢሳያስ ክትፈትዎ ክትጸልዎ ትኽእሉ፣ ናይ ጂኦፖለቲካ ምንባብ ብቅዓቱ ግን መዳርግቲ የብሉን። ጽንሕ ኢልና ክንሪኦ ኢና። Containing China from Taiwan, from India, from Japan, from South Korea, from Australia. How do they do it? How will they do it? That challenge is coming next. But first they need to deal with Russia. How are they going to deal with Russia and then next move to China? How can they deal with everybody? How do they contain us? Imagine this tiny Eritrea is being contained by them. We are being punished with their sanctions every time. We have to be punished because we are not bowing. We are not bowing to their conditionality. So እንታይ ይብል ኣሎ እቲ ፖሊሲ ናቶም? ኩሉ ግዜ ከመይ ጌርካ ነቲ ካብቲ ናቶም ኣይዲዮሎጂ፣ ስነ ሓሳብ፣ ኣካይዳ ንዑ ክንብርከኽ ዘይከኣለ፣ ንዑ ክኽተል ዘይከኣለ ኩሉ ከም ጸላኢ፣ ኢቭን እታ ደቃቕ ኤርትራ እውን እንተኾነት ካብቲ ናቶም እገዳታትን ተጻብኦታትን ኣምሊጣ ኣይትፈልጥን እያ። ንኤርትራ ኣዝያ ንእሽተይ ሃገር ኢሎም እውን ንዒቖም ዝገድፉ ኣይኮኑን። ስለዚ እቲ ኩነታት ሕጂ ኣብ ራሻ ብምሉእ ሓይሎም ይንቀሳቐሱ ከም ዘለዉ ንራሻ ንምንብርካኽ፣ ምክንያቱ እቲ ኩነታት ኔክስት ናብ ቻይና ስለ ዝኾነ መጀመርያ ራሻ ክትንብርከኽ ኣለዋ እቲ ስትራተጂ ዘሎ ይብል ኣሎ። The Cold War, Russia was the hope for the people of the world when the Soviet Union was there. Unfortunately, leaders in the Soviet Union made their mistakes to see the collapse of the Soviet Union, which was a historic tragedy, as you at one point mentioned. That was a historic strategy in the course of እንታይ ይብል ኣሎ? ኤግዛክትሊ ምስቲ ናይ ሙሰቪኒ ኣብ ቅድሚት ዝበሎ፣ ሕብረት ሶቪየት ሓንቲ ካብቲ ኣገዳሲት ሃገር፣ ሃገራት ኣፍሪቃ ናጽነተን ንኽረኽባ ኣገዳሲት ሃገር ዝነበረት እያ፣ ደጋፊት ዝነበረት እያ። ሓደ ዓብዪ ታሪኻዊ ጌጋ ወይ ከዓ ትራጀዲ ዘጋጠመ እንተሎ ድማ መራሕቲ ናይ ሽዑ ግዜ ናይ ራሻ ናይ ሕብረት ሶቪየት ዝነበሩ ዝወሰድዎ ስጉምቲ፣ ንስኻ እውን ፑቲን ኣብ ገለ ነጥቢ ኣልዒልካዮ ነርካ። እዚ ሓደ ዓብዪ ታሪኻዊ ጉድለትን ስሕተትን እዩ እናበለ ነቲ ኩነታት ይገልጽ ኣሎ። The history of humanity, that was a catastrophe because the Soviet Union collapsed, the Soviet Union disintegrated. Then they felt they can control the world for the coming 50 years, 100 years without anyone challenging them. And that was when this hegemonistic fantasia was developed. So ድሕሪ ምውዳቕ ናይ ሕብረት ሶቪየት ንዝመፅእ ዘሎ 50 ዓመት ወይ 100 ዓመት ሕጂ ዓለም ኣብ ትሕቴና እያ ዝብል ሓሳብ ስለ ዝነበረ ነቲ ምዕራባዊ ዓለም፣ ሽዑ እዩ እዚ ናይ ገባትነት ወይ ከዓ ምሉእ ምቁፅፃር ናይ ዓለም ዝብል ፖሊሲ ናቶም፣ እቲ ፋንታዚ ናቶም ወይ ከዓ ትምኒት ናቶም ኣብ ተግባር ክንሪኦ ጀሚርና ይብል ኣሎ። ሕጂ ካብኣ ውፅእ ኢልና እታ ኔክስት ስፒች ናቱ እውን ኤግዛክትሊ ነቲ ኩነታት ኣብ ኤርትራ ዘሎ እውን ትገልፅ እያ ክትከውን፣ በዚኣ ጌርና እውን ክንውድእ ኢና። Of hegemony. Watch to this clip of what he has to say about West, and I know some people pronounce it in other ways, Eritrea. I want you to listen to this clip of what he has to say about Western countries' bullying and colonialism and attempts of hegemony. Watch this. Summit. I wanted to ask if you yourself ran into any of these attempts by the West to pressure you, or then in general, for those that did receive some sort of pressure from the West, why would you think the West would try to stop them from participating in this summit? It's a show of their weakness, their ideology of not only containing Russia, but containing everyone who doesn't bow to this ideology has been there for the last 30 years. You will be punished if you are not. እንታይ ይብል ኣሎ? እተን ሃገራት ንኣብነት ኣብቲ ናይ ራሻ ኣፍሪካ ሰሚት ንክሳተፋ ወይ ድሌት ዝነበረን ናብኡ ንከይመፃ ዓቢ ፀቕጢ ብምዕራባዊ ዓለም ከም ዝግበረለን ዝነበረ፣ ንስኻ ኸ ከም ኤርትራ እንታይ ፀገም ኣጋጢሙኩም ዝበሎ፣ እዚ ኩነታት ሕጂ ዝጀመረ እውን ኣይኮነን። ንዝሓለፈ 30 ዓመት ኤርትራ ዋጋ ዝኸፈለትሉ እዩ እናበለ ይዛረብ ኣሎ። ንቐፅል። Has been there for the last 30 years. You will be punished if you are not in line with their way of thinking. It's either sanctions, it's either demonizing this or that guy and using all sorts of tools, including the World Bank, IMF, and other tools they use to pressure everybody to bow to this ideology. And people are fed up of this behavior, this culture of domination, hegemony. Everybody is fed up of it. The people in Africa above any other. So እንታይ ይብል ኣሎ? እቲ ኩነታት ንዓኻ ንምቁፅፃር፣ ንሓደ ሃገር ንምቁፅፃር ዝጥቀምሉ ታክቲክስ ናቶም ኣዝዩ ብዙሕ እዩ፣ ሶፊስቲኬትድ እዩ። ብመንፅር ባንኪ፣ ብመንፅር ትካላት፣ ብመንፅር ረድኤት፣ ብዝኾነ ይኹን መንገዲ ከረኻኽቡልካ ክእሉ እዮም። እቲ ኣገዳሲ ግን ብዙሓት ሃገራት ሰልችይወን እዩ እዚ ቁፅፅር፣ እዚ ሓይሊ፣ እዚ ሄጃመኒ ኣሰልችይወን እዩ ሃገራት። ኣንፃሩ ድማ ብተደጋጋሚ ደው እናበላ ይኸዳ ኣለዋ ይብል ኣሎ። Continent would like to see this process going forward and changing their quality of life, not for this generation, but for the coming generation. So they would use every tool. Like they are using now Ukraine to give the impression that this is a fight between Russia and Ukraine. I said, this has nothing to do with Ukraine and Russia. This is their declared war that has been there for the last 30 years, and it's not only Russia. It's for everybody else, everywhere in Asia, in Latin America, Europe, the Americas. People are fed up of this thing. And when they try to pressure someone who doesn't bow to this ideology, it only emphasizes the fact that they are fed up. They have failed. Their mission. Wow. You know, I have to say, I learned so much about not only African history, but just general history of the world whenever I listen to such presidents as he and President Museveni and others when they So መጀመርያ እቲ ኩነታት እንታይ ይብል ጸኒሑ? ኩሉ እቲ ዝገብርዎ ዘለዉ እዚ ናባና ጥራይ እውን ኣይኮነን። The same ኣብ ዩክሬን ዝኽተልዎ ዘለዉ ኩነታት፣ ዩክሬን ምስ ራሻ፣ ዩክሬን ምስ ራሻ ዝበሃል ውግእ የለን። ዩክሬን ምስ ራሻ ክትዋጋ ኣይትኽእልን እያ። ብምሉእ ብካቨር ኣፕ ምዕራባዊ ዓለም ነቲ ናቱ ዕብለላ ንምስፍሕፋሕ ዝገብሮ ዘሎ፣ ንራሻ ንምቆፃር ዝገብርዎ ዘለዉ እዩ። እዚ ድማ ኣብ ዩክሬን ጥራይ ዘይኮነ ኣብ ብዙሕ ኣብ ኩሉ ኩርናዕ ዓለም እንርእዮ ዘለና፣ ብተደጋጋሚ እናፈሸለ እናበርዐነን ዓለም ድማ እናነቕሓትሉ ትመፅእ ዘላ እያ ይብል ፀኒሑ። ንሳ ድማ ተቐቢላ። ኩሉ ግዜ ከምዚኦም መራሕቲ ነዊሕ ዓመት ነቲ ኩነታት ዝተዓዘብዎ ከም ፕሬዚደንት ኢሳያስ ወይ ሙሰቪኒ ክዛረቡ ክሰምዕ ከለኹ ብዙሕ ብዛዕባ ጂኦፖለቲካ ናይ ዓለም ክመሃርን ክፈልጥን ይኽእል እናበለ ትዛረብ ኣላ። begin to speak. Even when I listen to certain parliamentarians, like the great Mr. Sam George, they always fill in the blanks for me in ways that we don't necessarily hear in the United States in mainstream media and establishment media, which is why our voices are so important here. Don't ever view our content and the way we cover things like it's supposed to be like the oppressive class or establishment media. The stuff that we talk about has to be a mix, because we're more than what meets the eye. And there are other pieces of information that we need to have and insights that go beyond the way they trained us to receive propaganda. Somebody talk black to me. Well, it's interesting when he gives a history here, and it's interesting in even other pieces, interviews that I've seen of him where he breaks down how long the United States and the Western's agenda against Russia, even before they were officially formally Russia, when they were a part of the Soviet Union at the time, he gives a history of how these things, this has always been an anti-Russia agenda and why. That's a bit of insight that you won't get everywhere else. So I love the academic insight and the geopolitical insight that I gained listening to him. I also want So ትብል ኣላ፣ እቲ ንሱ ኣብዘን ሓፀርቲ ደቃይቕ ዝገልፆ ዘሎ ዕምቆት ብዘለዎ ጂኦፖለቲካዊ ኣናብባ ኣዝዩ ዘገርም እዩ። ምክንያቱ መብዛሕትና ኣብ ምዕራባዊ ዓለም ንነብር ዘለና፣ እቲ ሚድያ ከምዚ ዓይነት ሓበሬታ ንክንፈልጥ ኣይደልየናን እዩ፣ ንከምዚ ዓይነት ኣየዳልወናን እዩ። እንታይ ደኣ ነቲ ንሳቶም ፕሮፓጋንዳ ዝገብርዎ በቲ ሚድያ ናቶም ኩሉ ግዜ ነቲ ናቶም ናራቲቭ ወይ ከዓ ነቲ ናቶም ምዝንታው ናይ ታሪክ፣ ኣገላልፃ ናይ ታሪክ በቲ ናቶም መንገዲ ክትፈልጦ። ኣንፎርቹነትሊ እቲ ዘሕዝን ክፋል ድማ ዝበዝሐ ህዝቢ ዓለም ልክዕ ከም ድራግ በቲ ናቶም መንገዲ ዝመፅእ እዮም ዘኸልሱኻ። ትማል ትማሊ ብዛዕባ ኮቪድ ማስክ ከምዚ ግበሩ ከምዚ ግበሩ ኢሎም ግምጥል ኢሎም ንዑ ከማን ብሳይንስን ብቴክኖሎጂን ዝተሰነየ ክብሉ ፀኒሖም ግምጥል ኢሎም ድማ ሎሚ ኩሉ እቲ ዝብልዎ ዝነበሩ ጌጋ ምዃኑ ይነግሩና ኣለዉ። ይቕረታ ዝሓትት ኣካል ድማ የለን። እንታይ ማለት እዩ? እቲ ሶሻል ፕሮግራሚንግ ናቶም፣ እቲ ሚድያ ናቶም፣ ኢንዳስትሪያል ሚሊታሪ ኮምፕሌክስ ኣለዎም። እቲ ሚድያ ናቶም ኩሉ ግዜ ነቲ ናራቲቭ ነቲ ስቶሪ ንሶም ክሸጥዎ ዝደልዩ ደኣ እምበር ነቲ ህዝቢ ንምንቃሕን ትኽክለኛ ሓበሬታን ክህብ ኣይኮነን። ስለዚ ብዘየገድስ ኣብ ልዕሊ ፕሬዚደንት ኢሳያስ ዘለካ ርድኢት፣ እቲ ንሱ ብዛዕባ ጂኦፖለቲካ ዝዛረብ ዘሎ ርእስኻ ዝሰርሕ ተኮይኑ፣ ብዛዕባ እዛ ህልውቲ ዓለም ትሓስብ ተኮይንካ 100% ኣኩሬት ዝኾነ ሓበሬታ እዩ ዝህብ ነይሩ። ኩነታት ናይ ዩክሬን ብተደጋጋሚ ብናይ ኣሜሪካን ስኮላርስ ከም ዝግለጽ፣ ምናልባት ኣይኖት ስኮላርስ ትኽተሉ እምበር፣ ብተደጋጋሚ ኣሜሪካን ኤውሮጳን ፕሮቮክ ወይ ከዓ ነቲ ውግእ ንክግበር ንሳቶም ዘበግስዎ እዩ። ምክንያቱ ኣብ 2014 ኦልሬዲ እቲ ህዝቢ ዝመረፆ ፕሬዚደንት ናይ ዩክሬን ዓልዮም ኣልዮሞ ብሰላማዊ ሰልፊ ብላብላ ተባሂሉ፣ ልክዕ ከምዚ ናይ ሊብያ፣ ከምዚ ኣብ ኢራቅ፣ ከምዚ ኣብ ካልኦት ሃገራት ንሪኦ ድራማታት፣ ከምዚ ናይ ሱዳን ዝረኣናዮ፣ ኩሉ ግዜ ማእለማ ገይሮም ነቲ ሃገር ዲስማንትል ወይ ከዓ ነቲ ፋብሪክስ ናይቲ ሃገር፣ ነቲ ኣቕዋም ናይቲ ሃገር የዕንውዎ። ድሕሪኡ ዝደለይዎ ስርቂ፣ ዝደለይዎ ኣጀንዳ ንኸሳልጡ ቀሊል እዩ። ምክንያቱ እቲ ህዝቢ ኣንፃር ሓድሕድ ስለ ዝትንስእ። ህያው ኣብነት ናትና ድማ ኣብ ጎረቤትና ዘላ ሱዳን እያ። ኢቭን ኣብ ኢትዮጵያ ዝካየድ ዘሎ እውን ህንደሳ ናይ ኣሜሪካ ምዃኑ ኣብ ካልእ ቪድዮ ገሊፀልኩም ነይረ። ምናልባት ኣብ ካልእ ግዜ እውን ክንሪኦ ኢና እቲ ኣብ ውሽጢ ዓዲ ዝግበር ዕግርግር። The same is true ደንበ ተቃውሞ ናትና እውን ብሓደ ሓቢሩ ክሰርሕ ዘይክእል፣ እዚ ብዕላማ ከምኡ ከም ዝኾነ። ስለምንታይ ብሓደ እንተሰሪሕካ ንዝኾነ ይኹን ኣጀንዳ ናይ ምዕራባውያን ከተሳልጥ ኣይትኽእልን ኢኻ። And this is true again and again and again. ስለዚ እዛ ቪድዮ ነዚ ክትምህረና ኢለ ገይረያ። And I hope ነፍሲ ወከፍ ካብዚኣ ተማሂሩ ሓደ ፍልጠት ሒዙ ክኸይድ፣ እሳ ጥራይ ኣነ ክብል ዝኽእል፣ ካብ ወፃኢ ክብሎ ዝኽእል ነገር የብለይን። ኩሉ ግዜ ክንጥንቀቕ ኣለና፣ ክንመሃር ኣለና። ከባቢና ክነንብብ ኣለና እናበልኩ፣ ፕሊስ ላይክ ግበሩ፣ ሼር ግበርዎ፣ ሰፖርት ግበሩ። ናትኩም ርእይቶ፣ ናትኩም ሓሳባት ኣብ ኮሜንት ግደፉ እናበልኩ፣ ኣብ ምዝያ ክገድፈኩም እየ። ጸጽብቑ፣ ኣብ ካልእ ክሳብ ንራኸብ፣ ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት፣ ብመንገዲ ክሪፕቶ ክንገብሮ ከለና ውጽኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ፣ ዓለምና ድማ ብቕልጡፍ ትቕየር ስለ ዘላ፣ ንዕኡ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውጽኢታዊ ኣይኮነን። ንዕኡ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.